መምርሒ ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ። መንግስቲ ኤርትራ ኣብ ርእሲ እቲ በብእዋኑ ዘውጽኦ መምርሕታት፣ ካብ 2 ሚያዝያ ኣትሒዙ ንሰለስተ ሰሙን ዝጸንዕ ናይ ነፍሲ ወከፍ ሰብ ኣብ ገዛ ኮፍ ምባል መምርሒ ብ1 ሚያዝያ ብምእዋጅ፣ ንግብራውነቱ ጥቡቕ ምክትታል ክግበር ምጽንሑ ዝዝከር እዩ። እዞም መምርሕታት እዚኦም ብድምር ቀለቤት ለበዳ ኮሮና ቫይረስ ንምብታኽ መንግስቲ ኤርትራ ካብ ፈለማ ዝተኸተሎ ስትራቴጂ ምክልኻል ንምድራዕን ብምሉእ ኣድማዕነት ንምትግባርን ዝሓለኑ እዮም። ነዚ ለበዳ እዚ ንምቁጽጻር ኩለን ዝምልከተን ኣካላት ብውህደትን ልዑል ተወፋይነትን ኣብ ዕቱብ ስራሕ ተጸሚደን ይርከባ። ክሳብ ሕጂ ካብ መገሻ ወጻኢ ሃገር ብኣየር፣ ብባሕርን መሬታዊ ዶባትናን ዝተመልሱ ዜጋታትን ምስኦም ቀረባ ምትእስሳር ዝነበሮም ስድራ ቤታትን ብጠቕላላ ንልዕሊ 1660 ሰባት ኣብ ኩሉ ዞባታት ሃገርና ን21 መዓልታት ብምውሻብ፣ ንዝተጠርጠሩ ሕክምናዊ መርመራታት ብምክያድን፣ ከምኡውን በቲ ሕማም ንዝተለኽፉ ዘድሊ ሕክምናዊ ክንክን እናተገብረ፣ ሓደጋ ለብዒ ንምቁጽጻርን ንምቁጻይን ሓያል ጻዕርታት ይካየድ ኣሎ። ምስዚ ኩሉ ግን፣ ብኮሮና ቫይረስ ናይ ዝተለኽፉ ዜጋታት ቁጽሪ ናብ 39 ደይቡ ኣሎ። መንግስቲ ዘውጽኦ መምርሕታት ከምኡውን ሰብ ሞያ ጥዕናን ክኢላታትን ዝህብዎ ምኽርን ኣስተምህሮን ኣብ ምትግባር፣ ክሳብ ሕጂ ዜጋታት ዘርኣይዎ ተገዳስነትን ዕቱብነትን ሒደት ጥሕሰታት ገዲፍካ፣ ብሓፈሻ ዝነኣድ እዩ። እንተኾነ፣ ባህርይን ሓደገኛነትን ናይዚ ለበዳ እዚ ኣብ ግምት ብምእታው፣ ኣብ ዝሓለፈ ብተዛማዲ ሓጺር እዋን ንለበዳ ኮሮና ቫይረስ ተቖጻጺርናዮ ክበሃል ኣይከኣልን። ኣብ ሓያሎ ሃገራት ብዘገምታ ጀሚሩ ብቕጽበት እናነሃረ ዝመጽእ ዘሎ ለበዳ፣ ሓደገኛ ባህሪ ናይቲ ቫይረስ ዘጉልሕን ተወሳኺ ዕቱብ ጻዕሪ ጌና ከም ዘድልየና ዘረጋግጽን እዩ። በዚ ምኽንያት እዚ፣ መንግስቲ ኤርትራ ድሕነት ህዝብን ሃገርን ንምውሓስ፣ እቲ ኣብ 2 ሚያዝያ ዝወጸ ኣዋጅ ኣብ ቦትኡ ጸኒዑ፣ ኩነታት ለበዳ ብደቂቕ እናተገምገመ ኣብ ሰዓቱ ልክዕነት ዘለዎ ሓበሬታ ክወሃብ እዩ። እዚ ኣብ ግብሪ ውዒሉ ዝጸንሐን ዝቕጽልን መምርሒ እዚ፣ ኣዝዮም ወሰንቲ ንዝኾኑ ልምዓታውን ኣገልግሎታዊ ንጥፈታት ቀጻልነቶም ዘውሕስ እኳ እንተኾነ፣ ኣብ ዕለታዊ መነባብሮ ህዝቢ፣ ብፍላይ ኣብቶም ካብ ኢድ ናብ ኣፍ ዝናብርኦም ዜጋታት ዘለዎ ጽልዋ ቀሊል ከም ዘይኮነ ርዱእ እዩ። ኣብተን ንጥፈታተን ብምዕጻው ጥራይ ዘይኮነ፣ ደሞዝ ሰራሕተኛታተን ክኸፍላ ተቐሲበን ዝጸንሓን፣ ንብሕጂ እውን ብመሰረት እዚ ኣዋጅ ዝቕጽላን ወሃብቲ ኣገልግሎት ትካላት ዝህልዎ ጸቕጢ እውን ግሉጽ እዩ። እንተኾነ፣ ነዚ ሓደጋ እዚ ብዝወሓደ ሃስያ ክንከላኸሎን ከነወግዶን እንኽእል፣ ምስ ዓቕምናን ኩነታትናን ከኣ ካልእ ኣማራጺ ስለ ዘየለ፣ ብቐንዱ በዚ ጽኑዕ ናይ ምክልኻል ስትራቴጂ ጥራይ ስለ ዝኾነ፣ ኣብ ትግባረ ናይዚ መምርሒ እዚ ሕጂ እውን ብተወሳኺ ዓቕሊ፣ ተወፋይነትን ንቕሓትን በብወገንና እጃምና ከነበርክት ኣገዳሲ እዩ። ነዚ ለበዳ እዚ ንምቁጻይ ኣብ ዝካየድ ዘሎ ጻዕሪ፣ ህዝቢ ኣብ ኩሉ ኩርናዓት ሃገርና ዘርኣዮ ልዑል ዲሲፕሊን፣ ሓድሕዳዊ ምትሕልላይን ምድግጋፍን፣ ንጽጉማት ምርዳእ፣ ዓቕሚ ምክልኻል ኮሮና ቫይረስ ንምዕዛዝን ሃገራዊ ማዕከን ንምስሳን ኣብ ውሽጢ ሃገርን ወጻእን ዝተራእየ ልግስን ወፈያታትን መቐጸልታ ዘኹርዕ ባህልና ኮይኑ፣ ደጊምካ ክብርን ምስጋናን ይግብኦ። ኣብ መወዳእታ፣ ኣብ ምክትታል ትግባረ መንግስታዊ መምርሕታት ብልዑል ተገዳስነትን ተወፋይነትን ዝነጥፉ ዘለዉ ኩሎም ኣካላት ብምምስጋን፣ ኣብ ዝቕጽል እዋን እውን ምክትታሎም ክሕይሉ ሓይሊ ዕማም ይላቦ። ዓወት ንሓፋሽ! ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ፣ 22 ሚያዝያ 2020።